ቀዳማይ፣ ንግሆ ካብቲ ወትሩ እትትስኣሉ ሰዓት 30 ደቂቕ ቀዲምካ ካብ ድቃስካ ንቓሕ። እዚ ማለት ንግሆ ሰዓት 5 ክትትንስእ ወይ ከዓ ኣዝዩ ረዚን ናይ ንግሆ ሰዓት ክትጅምር ኣለካ ማለት ኣይኮነን። ብቐሊሉ ካብቲ ወትሩ እትትንስኣሉ ሰዓት ሓንቲ ፍርቂ ሰዓት ጥራይ ቀዲምካ ክትትስእ ፈትን። እታ ንእሽቶ ናይ ግዜ ለውጢ እዚ ዓለም ናትካ ኣቓልቦ ክሓትት ቅድሚ ምጅማሩ ንዓኻ እትኸውን ናይ ጽምዋን ውልቃዊትን ግዜ ክትፈጥረልካ እያ። ኣብተን 30 ደቂቓታት ኣእምሮኻ ዝረግአ እዩ ዝኸውን። ቴሌፎንካ ኣይርብሸካን። እቶም እትሓስቦም ሓሳባት እውን ብሱላትን ሚዛናውያንን እዮም። እዚ ክትገብር ከለኻ ኣብ ልዕሊ ህይወትካን ኣእምሮኻን ዘለካ ቁጽጽር ክሳብ ክንደይ ዓቢ ምዃኑ ክርዳእካ እዩ። ካልኣይ፣ ኣብ መዓልቲ ብውሕዱ 10 ገጻት ኣንብብ። ኣብ ሰሙን ሓደ መጽሓፍ ክትውድእ ወይ ንሰዓታት ክተንብብ ኣይሕተትን እዩ። ኣስተውዕል፣ ኣተሓሳስባኻ ክቕየርን ዝሓሸ መንነት ክህልወካን ኣብ መዓልቲ 10 ገጻት ጥራይ ምንባብ እኹል እዩ። መጽሓፍቲ ናይ ግዜ መኻይን እዮም። ሕድሕድ ገጽ ሓደ ሰብ ንዓመታት ኣረ ኣሕሊፉስ ንምሉእ ህይወቱ ዝረኽቦ ናይ ህይወት ትምህርትን ዝፈጸሞም ስሕተታትን ክቡር ፍልጠትን ዝሓዘ እዩ። ከይተሓላለኻ በዚ መልክዕ ክተንብብ ከለኻ ሓበሬታ ጥራይ ኣይኮንካን ትረክብ ዘለኻ። ብኣንጻሩ ናይ ካልኦት ተመክሮ ብምውሳድ ናይ ዘመናት ጥበብ ኣብ ውሑድ ደቓይቕ ናብ ኣእምሮኻ ተእቱ ኣለኻ። ሳልሳይ፣ ናይ 2 ደቂቓ ሕጊ ተጠቐም። ሓደ ስራሕ ንምስራሕ ካብ 2 ደቂቓ ንታሕቲ ግዜ ዝወስድ እንተኾይኑ ሕጂ ግበሮ። እዚ ቀሊል ሕጊ እዚ ነቲ ስራሕ ንጽባሕ ናይ ምስጋር ሕማም ወይ ትህኺት የወግዶ። ኣናእሽቱ ስራሕቲ ኣብ ኣእምሮኻ ክእከቡ ከለዉ ኣዝዮም ረዘንቲ ኮይኖም እዮም ዝስምዑኻ። ስለዚ ቅልጡፍ ስጉምቲ ብምውሳድ ነቲ ናይ ምጉታት ልማድካ ትስዕሮ። ናይ ስራሕ ቅልጣፈኻ ተዕቢ፣ ኣእምሮኻ እውን ካብ በዝሒ ሓሳብ ተናጊፉ ናብ ተግባር ክሰጋገር ተሰልጥኖ። ምስ ግዜ እዚ ቀሊል ልምዲ እዚ ነቲ ንጽባሕ ናይ ምባል ጸገምካ ፈጺሙ ከጥፍኦ እዩ። ራብዓይ፣ ጽባሕ ክትሰርሖ ዝሓሰብካዮ ሎሚ ምሸት መዲብካ ሕደር። ናይ ጽባሕ ስራሕካ ሎሚ ምሸት ምምዳብካ እቲ መዓልቲ ከይጀመረ ንኣእምሮኻ ንጹር ዝኾነ ኣንፈት ትህቦ ኣለኻ። ቀጺልካ እንታይ ክትገብር ከም ዘለካ ኣቐዲምካ ክትፈልጥ ከለኻ ኣብ ናይ ውሳነ ሰዓት ግዜኻ ካብ ምብኻንን ምዝንጋዕን ትድሕን። እዚ ስሩዕ ናብራ ወይ ድማ ሩቲን እዚ ንጭንቀት ይንክዮ፣ ግዜኻ ይዕቅብ፣ ከምኡውን ብቐጥታ ናብ ተግባር ንክትኣቱ መገዲ የጣጥሐልካ። መዓልታዊ ጉዕዞኻ ብወረ ካብ ምጅማር ኣቐዲምካ ብዝተዳለወ ንጹር መደብ ብኣቓልቦ ትጅምሮ። ሓምሻይ፣ ኣይፋልን ምባል ልመድ። ኣይፋል ምባል ማለት ጨካን ወይ ክፉእ ሰብ ምዃን ማለት ኣይኮነን። ብኣንጻሩ ንጹር ራእይን ዕላማን ዘለካ ሰብ ስለ ዝኾንካ እዩ። ንኹሉ ነገር እሺ ክትብል ከለኻ ነቲ ንዓኻ ዝግባእ ግዜን ጉልበትን ከምኡውን ነቲ ቀዳምነት ክትህቦ ዝነበረካ መደባት ብስቕታ ኣየድልየንን እዩ ትብል ከም ዘለኻ ኣይትረስዕ። ኣይፋልን ምባል ወሰን ወይ ባውንደሪ ክህልወካ ይሕግዝ። ኣቓልቦኻ ኣብ ዘይምልከተካ ነገር ከይብትን ከኣ ይከላኸል እዩ። ስለዚ ነቲ ብሓቂ ኣገዳሲ ዝኾነ ነገር ጥራይ መሪጽካ ክትሰርሕ ከለኻ ህይወትካ ብኸንቱ ካብ ምጭናቕ ክትድሕን እያ። ሻድሻይ፣ ናይ ገንዘብ ወጻኢታትካ ምክትታል ወይ ምምዝጋብ ልመድ። ገንዘብካ ናበይ ከም ዝኸይድ ምፍላጥ ካብቲ ሰባት ዝግምትዎ ንላዕሊ ዓቢ ሓይሊ ኣለዎ። ወጻኢታትካ ክትምዝግብ ክትጅምር ከለኻ ነቲ ብኸንቱ ዝጠፍእ ገንዘብካን ዝሓለፉኻ ዕድላትን ተስተውዕለሎም ትጅምር። በዚ ምኽንያት እዚ ገንዘብ ምስጢራዊ ምዃኑ ተሪፉ ናይ መለወጢ ዓቢ መሳርሒ ምዃኑ ክርዳእካ እዩ። ንገንዘብ ግቡእ ክብሪ ሂብካ ብጥበብ ክትምድቦ ከለኻ እቲ ገንዘብ ካብ ኢድካ ብኸንቱ ዝፈስስ ምዃኑ ተሪፉ ንዓኻ ከገልግለካን ክዓየልካን ክጅምር እዩ። ሻብዓይ፣ ኣብ ሰሙን ሓደ ናይ ቴክኖሎጂ ዕንቅፋት ወይ ድማ ዲጂታል ዲስትራክሽን ኣወግድ። ቴሌፎናትን ዝተፈላለዩ ኣፕሊኬሽናትን ናትና ኣቓልቦ ንምስራቕ ተባሂሎም ዝተሰርሑ እዮም። እዚ ኸኣ መብዛሕትኡ ግዜ ትኹረት ክንገብር ከም ዘይንኽእል ይገብረና። ስለዚ ንኹሉ ብሓደ ግዜ ክተቋርጽ ካብ ምፍታን ኣብ ሰሙን ሓንቲ ትኹረትካ ትሰርቕ ነገር ጥራይ መሪጽካ ኣጥፍእ። እዚ ምናልባት ማሕበራዊ ሚድያ ወይ ከኣ እቶም ዘይቋረጹ ዝመስሉ መልእኽትታት ወይ ድማ ኖቲፊኬሽንስ ክኾኑ ይኽእሉ እዮም። ነዚኦም ክትሓጽሮም ኣለካ። ኣብ መዓልቲ ንሓንቲ ሰዓት ጥራይ እውን እንተኾነ ካብኣቶም ምርሓቕካ ኣእምሮኻ ብንጹር ክሓስብን ስራሕካ ብኣግባቡ ክትዓምምን ዓቢ ዕድል ይህበካ። ምስ ግዜ እዚኦም ኣናእሽቱ ስጉምትታት ተደሚሮም ንናይ ስራሕ ውጽኢታውነትካ ብዓቢ ክውስኽዎ እዮም። ሻምናይ፣ ክትዓዪ ከለኻ ናይ ግዜ መቑጸሪ ወይ ድማ ታይመር ተጠቐም። ን25 ደቂቓ ጥራይ ኣብ ስራሕካ ብምሉእ ኣቓልቦ ኣተኩር። ቀጺልካ ከኣ ን5 ደቂቕ ዕረፍቲ ግበር። እዚ ፖሞዶሮ ቴክኒክ ይበሃል። እዚ ኣገባብ እዚ ነቶም ኣዝዮም ከበድቲ ስራሕቲ ናብ ቀለልትን ክትሰርሖም እትኽእልን ንኣሽቱ ክፋላት ይቕይሮም። ናይ ዕረፍቲ ግዜ ከም ዘለካ ምፍላጥካ ጥራይ ንኣእምሮኻ ንቑሕ ክኸውን ይሕግዞ። ካብ ድኻም ይከላኸል፣ ነቲ ነዊሕ ናይ ስራሕ ሰዓታት እውን ብዝገርም መልክዕ የቃልሎ። ነዚ ሜላ እዚ ወትሩ ክትጥቀመሉ እንተጀሚርካ ኣቓልቦኻን ውጽኢታዊ ስራሕኻን ክዕገት ኣይኽእልን እዩ። ታሽዓይ፣ መዓልታዊ ሓደ ሓድሽ ቃል ተምሃር። ናይ ቃላት ፍልጠትካ ምዕባይ ንባዕልኻ ምሁር ንክተምስል ጥራይ ዘይኮነስ፣ ንኣእምሮኻ ዝበለጸ ንቑሕ ንምግባር ዝሕግዝ እዩ። ነፍሲ ወከፍ ሓዳስ ቃል ሓሳብካ ንምግላጽ፣ ኩነታት ንምግንዛብ፣ ከምኡውን ብንጹር ንምሕሳብ ሓዳስ መሳርሒ እያ። ምስ ግዜ፣ እዚ ንእሽቶ ልማድ ናይ ምርዳእ ዓቕምኻ፣ ናይ ፈጠራ ብቕዓትካ፣ ከምኡውን ናይ ኣእምሮ ቅልጣፈኻ ከዕብዮ እዩ። 10ይ፣ መዓልታዊ ሓደ ናይ ምስጋና ሓሳብ ጽሓፍ። ኣብ መዓልቲ ሓንቲ ናይ ምስጋና መስመር ጥራይ ምጽሓፍ ነቲ ንዓለም እትጥምተሉ ኣገባብ ክቕይሮ ይኽእል እዩ። ምስጋና ንርእስኻ እትታልለሉ ነገር ኣይኮነን። ኣእምሮኻ እተሰልጥነሉ ቀሊል ምንቅስቓስ እዩ። ነቶም ንኣሽቱ ዝተሰዓሩልካ ነገራት እኳ ክተስተውዕል ከለኻ፣ ኣእምሮኻ ኣብቲ ዘይብልካ ዘይኮነስ ኣብቲ ዘለካ ጸጋ ክተተኩር ይለምድ። በዚ ምኽንያት እዚ፣ ንእሽቶ መዓልታዊ ልማድ ነቲ ናይ ኣጠማምታ መንገድኻ ክቕይሮ እዩ። ህይወትካ እውን ዝሓሸትን ዝያዳ እትፈትዋን ክትኸውን ክትዕዘብ ኢኻ። 10ይ፣ መዓልታዊ ንሓደ ሰብ ናይ ኣድናቖት ቃል ሃብ። ነፍሲ ወከፍ መዓልቲ ምናልባት ንፈታዊኻ ወይ እውን ንዘይትፈልጦ ሰብ ካብ ልቢ ዝምንጩ ኣድናቖት ንምሃብ ሒደት ሰከንዳት ጥራይ ውሰድ። ንሓደ ሰብ ክትሓጉስ ከለኻ ንዕኡ ጥራይ ኣይኮንካን እተብርሃሉ። እቲ ሰናይ ግብሪ ናባኻ እውን ተመሊሱ ኣወንታዊ ሓይሊ ክፈጥረልካ እዩ። ስለዚ እዚ ክትገብር ከለኻ ማሕበራዊ ምትእስሳርካ ተዕቢ፣ መንፈስካ ይቐልል፣ ከምኡውን ሰናይ ምዃን ክሳብ ክንደይ ሓያል ምዃኑ ትግንዘብ። 12፣ ቅድሚ ምድቃስካ 30 ደቂቕ ስክሪን ምጥማት ኣቋርጽ። ንፍርቂ ሰዓት ቅድሚ ምድቃስካ ቴሌፎንካ፣ ላፕቶፕካ ወይ ቲቪ ክተጥፍእ ኣለካ። መጀመርታ እዚ ነገር እዚ ንምቾትካ ክዘርጎ ይኽእል ይኸውን። እቲ ውጽኢት ግን ኣዝዩ ዘገርም እዩ። እቶም ስክሪናት ብናይ ብርሃን ጸብጻብን ዝተፈላለዩ መነቓቕሕትን ስለ ዝመልኡ፣ ሰውነትካ እኳ እንተደኸመ፣ ኣእምሮኻ ግን ንቑሕ ኮይኑ ክተርፍ ይገብርዎ። በዚ ምኽንያት እዚ እዩ ኣካላትካ ደኺሙ ከሎ ድቃስ ዝኣብየካ። ካብ ስክሪን ብምርሓቕ ኣእምሮኻ ክዓርፍን ሰውነትካ ክረግእን ዕድል ሃቦ። እዚ ኸኣ ናይ ድቃስካ ጽሬት ብልዑል ደረጃ ይውስኾ። እዚ ልምዲ እዚ ንሰለስተ መዓልታት ጥራሕ ፈቲንካ ውጽኢቱ ረኣዮ። 13፣ መዓልታዊ ዜና ምስማዕ ኣቋርጽ። ኣብዚ ዓለም መዓልታዊ ዝስማዕ ዜናታት ኣዝዩ ብዙሕ እዩ። መብዛሕትኡ ኸኣ ኣሉታውን ጸቕጢ ዝፈጥርን እዩ። እዚ ነገር እዚ ካብቲ እትግምቶ ንላዕሊ ኣብ ስምዒትካ ጽልዋ የሕድር። ስለዚ ነቲ መዓልታዊ ዜናታት ብምድራት ናይ ኣእምሮ ሓይልኻ ዓቅብ። ኣብቶም ብሓቂ ኣገደስቲ ዝኾኑ ጉዳያት ጥራሕ ኣተኩር። ፍልጠት ምዕቃብ ጽቡቕ እዩ፣ ግን ኣብ ዜናታት ጥራይ ምድራኽ ሓደገኛ እዩ። 14፣ ካብ ድቃስካ ምስ ተንሳእካ ሽዑ ንሽዑ ማይ ምስታይ ልመድ። ካብ ናይ ብዙሕ ሰዓታት ድቃስ ድሕሪ ሰውነትካ ብተፈጥሮኡ ፈሳሲ ይሓጽሮ ወይ ድማ ዲሃይድሬትድ እዩ። መዓልትኻ ብሓደ ብርጭቆ ማይ ክትጅምር ከለኻ ነቶም ዋህዮታት ወይ ድማ ሴልስ ክተጠልዮም ጥራይ ኣይኮንካን፣ ነቲ ናይ ምግቢ ምሕቃቕ ስርዓትካ እውን ተቀላጥፎ ኣለኻ። ብተወሳኺ ነቲ ናይ ንግሆ ስንፍናን ድብርትን የወግዶ። ኣእምሮኻ እውን ጥሩፍን ንቑሕን ክኸውን ይሕግዝ። እዚ ቀሊል ልምዲ እዚ ንድኻምካ ኣጥፊኡ ንመንፈስካ የሐድሶ። 15፣ መዓልታዊ ኣሕምልቲ ምብላዕ ልመድ። ከበድቲ ናይ ኣመጋግባ ስርዓታት ወይ ፍጹም ዝተፈላለዩ ምግብታት ክትደሊ ኣየድልየካን እዩ። ብቐሊሉ መዓልታዊ ሓንቲ ተወሳኺት ሓምሊ ምብላዕኻ ምስ ግዜ ኣብ ጥዕናኻ ዓቢ ለውጢ ከምጽእ እዩ። እዞም ንኣሽቱ ቀጻልነት ዘለዎም ምምሕያሻት ንናይ ምግቢ ምሕቃቕ ስርዓትካን ሓይልኻን የዕብይዎ። ብዘይ ጸቕጢ ብህድኣት ጥዑይ ኣካል ክትሃንጽ ዝሕግዙኻ እዚኦም ኣናእሽቱ ምርጫታት እዮም። 16፣ ኣብ ሰዓት ን10 ደቂቕ ደው በል። ንነዊሕ ግዜ ኮፍ ምባል ከይተሰማዓካ ሓይልኻ የዳኽሞ፣ ኣቓልቦ ናይ ምግባር ብቕዓትካ እውን ይቕንሶ። ስለዚ ኣብ ሰዓት ን10 ደቂቕ ጥራይ ደው ብምባል ዋሕዚ ደምካ ኣመሓይሽ፣ ውጥረትካ ቀንሶ፣ ከምኡውን ንኣእምሮኻ ቅልጡፍ ናይ ዳግማይ መበገሲ ወይ ድማ ሪሴት ግዜ ሃቦ። 17፣ ን5 ደቂቕ ምምሳጥ ወይ ድማ ሜዲቴሽን ልመድ። እዚ ልምምድ እዚ ኣእምሮኻ ኣብ ነገራት ክተኩር ዘሰልጥን እዩ። ነቶም ዝተረበሹን ቅልጡፋትን ሓሳባትካ ከም ዝረግኡ ይገብር። ብተወሳኺ ነቲ ዘየድሊ ጭንቀት ይቕንሰልካ። ምስ ግዜ እዚ ንእሽቶ ልምምድ ናይ ስምዒት ጥንካረ ወይ ድማ ኢሞሽናል ስትሬንግዝ ይሃንጸልካ። እዚ ማለት ከኣ ንዘጋጠሙኻ ጸገማት ብቁጥዐ ዘይኮነስ ብህድኣት ምላሽ ክትህበሎም የኽእለካ። 18፣ ቅድሚ ምድቃስካ ኣብቲ መዓልቲ ዝሰለጠካ ነገር ኣስተንትን። ናብ ዓለም ድቃስ ቅድሚ ምኻድካ እታ ዝረኸብካያ ዓወት ዝኾነ ይኹን ንእሽቶ ትኹን ንዓኣ ንምሕሳብ ውሑዳት ሰከንድታት ሃብ። ምናልባት ዝኾነ ዓወት እንተዘይሃለወካ እኳ ሕማቕ ነገር ከም ዘይገበርካ ብምሕሳብ ንርእስኻ ኣኽብራ። ዓወታትካ ምኽባር ኣእምሮኻ ካብ ድኽመታት ዘይኮነስ ኣብቲ ዕቤትካ ጥራይ ከተኩር የሰልጥኖ። እዚ ልማድ እዚ ንናይ ምትእምማን ዓቕምኻ የዕብዮ፣ ጭንቀትካ ብምንካይ ከኣ ብሰላምን ብኣወንታዊ መንፈስን ክትድቅስ ይሕግዘካ። 19፣ መዓልታዊ ነቲ ዓቢ ዕላማ ህይወትካ ጽሓፎ። መዓልታዊ ነቲ ኣብ ህይወትካ ክትበጽሖ እትምነዮ ዓቢ ዕላማ ኣብ ወረቐት ብንጹር ንምጽሓፍ ውሑዳት ደቓይቕ ውሰድ። ነዚ ነገር እዚ ደጋጊምካ ምጽሓፍ ኣቓልቦኻ የትርሮ፣ ኣእምሮኻ እውን እቲ ዕላማ ክውን ክኸውን ከም ዝኽእል የእምኖ። ኣእምሮ ኣብቲ ዕላማ ክኣምን ከሎ፣ እቲ መዓልታዊ ተግባራትካ ምስቲ ዕላማኻ ብተፈጥሮ ክሰማማዕ ይጅምር። እዚ ኸኣ ነቲ ሓሳብካ ናብ ግብሪ፣ ነቲ ግብሪ ኸኣ ናብ ናይ ሓቂ ዓወት ይቕይሮ። 20፣ ናይ ሽኮር ኣጠቓቕማኻ ቀንሶ። ሽኮር ቅልጡፍ ናይ ሓይሊ ስምዒት ክህበካ ይኽእል እዩ፣ ነገር ግን ስዒቡ ዝመጽእ ናይ ድኻምን ኣቓልቦ ምብትታንን ስምዒት ዓቢ እዩ። ዝጠዓመ ነገር ኩሉ ጥዑይ ኣይኮነን። ዕላማኻ ብልክዕ ክኸውን ከሎ እዩ ረብሓ ዝህልዎ። ስለዚ ናይ ሽኮር ድሌትካ ብምንካይ ናይ ሰውነትካ ሓይሊ ክተመጣጥን፣ ስምዒትካ ክትገዝእ፣ ከምኡውን ንጡፍ ኣእምሮ ክህልወካ ክትገብር ትኽእል። ምስ ግዜ እዚ ንእሽቶ ለውጢ ሰውነትካን ኣእምሮኻን ብዝበለጸ ክረግኡ ክሕግዞም እዩ። 21፣ ኣብ ዕብየትካ ወይ ድማ ፕሮግረስ ኣተኩር እምበር ፍጽምና ወይ ድማ ፐርፌክሽን ኣይትጸበ። ፍጽምና ክትበጽሖ ዘይትኽእል ዓቐን ካብ ምዃኑ ሓሊፉ ብሩህ ተስፋኻ ዘጸልምት ናይ ስሕተት ምንጪ ጥራይ እዩ። ብኣንጻሩ ኣብቶም ኣናእሽቱ ምምሕያሻት ክተተኩር ኣለካ። ካብ ናይ ትማሊ ብ1 ሚእታዊ ጥራይ ዝሓሽካ እንተኾይንካ እኹል እዩ። ነዚኦም ኣናእሽቱ ዓወታት ምስትውዓልካን ምኽባርካን ሓይልኻ ከይደክም ይከላኸል፣ ንናይ ስራሕ ፍጥነትካ ይሃንጾ፣ ምስ ግዜ ተደሚሩ ኸኣ ናብ ዘላቒ ዕቤት ይቕየር። 22፣ ንግሆ ዓራትካ ኣንጽፍ። እዚ ንእሽቶ ቀሊልን ስራሕ ክመስል ይኽእል እዩ፣ ግን ዓራትካ ምስራዕኻ ንምሉእ መዓልትኻ ናይ ዓወት መበገሲ ይኸውን። እዚ ናይቲ መዓልቲ ቀዳማይ ዓወትካ እዩ። ስነ ስርዓትን ርእሰ ቁጽጽርን ዘርኢ ናይ መጀመርታ ስጉምቲ እዩ። መዓልትኻ በዚ ንእሽቶ ዓወት ምጅማርካ ነቶም ዝዓበዩ ስራሕቲ ንምስላጥ ዓቢ ደገፍ እዩ። 23፣ ኣብ ሰሙን ሓደ ኣሉታዊ ጽልዋ ዘለዎ ሰብ ወይ ድማ ኢንፍሉወንሰር ኣወግድ ወይ ኣንፎሎው ግበሮ። ኣብ ሰሙን ሓንቲ መዓልቲ ነቶም ኣሉታዊ ጽልዋ ዝፈጥሩልካ ነገራት ንምእላይ ግዜ ሃብ። እዚ ምናልባት ናይ ማሕበራዊ ሚድያ ገጽ፣ ሕማቕ ልምዲ ወይ ከኣ ሓይልኻ ዝምንዝዕ ቶክሲክ ዝኾነ ሰብ ክኸውን ይኽእል እዩ። ወትሩ ንኣሉታዊ ነገራት ምቅላዕኻ ኣብ ስምዒትካን ኣቓልቦኻን ዓቢ በሰላ የሕድር። ነዞም ብንቕሓት ብምንካይ ናይ ኣእምሮኻ ጥዕናኻ ክትሕልው ኣለካ፣ ከምኡውን ብኣወንታዊነትን ንዕቤትን ሰፊሕ ባይታ ክትፈጥር ኢኻ። 24፣ ኣብ መስትያት ርእስኻ እናጠመትካ ኣወንታዊ ቃላት ተዛረብ። እዚ ምናልባት ሓድሽን ዘስሕቕን ክመስል ይኽእል እዩ፣ ግን ኣብ ቅድሚ መስትያት ንርእስኻ ምትብባዕኻ ናይ ኣተሓሳስባ መንገድኻ ይቕይሮ እዩ። ንርእስኻ ከምቲ ብሓቂ ተፍቅሮ ሰብ ጌርካ ርኣያ፣ ኣተባብዓያ፣ ደግፋ፣ ኣይትፍርሕ በላ። ምስ ግዜ እዚኦም ኣወንታዊ ዝርርባት ምትእምማንካ ይሃንጹ፣ ነቲ ናይ ምጥርጣር ስምዒትካ የጥፍኡ፣ እቲ መዓልታዊ ጉዕዞኻ እውን ብትብዓትን ብፍናንን ክትጅምሮ ይረድኡኻ። ኣብ መወዳእታ 25፣ ንግሆን ምሸትን ምጽላይ ልመድ። መዓልትኻ ብጸሎት ምጅማርን ምውዳእን ሚዛናውነትን ውሽጣዊ ሰላምን ይፈጥረልካ። ናይ ንግሆ ጸሎት ናይቲ መዓልቲ ዕላማኻን ኣንፈትካን ከነጽር ከሎ፣ ናይ ምሸት ጸሎት ከኣ ካብ ውጥረት ክትናገፍ፣ ነቲ ዝሓለፈ መዓልቲ ክትግምግምን ይሕግዘካ። እዚ ቀሊል መዓልታዊ ተግባር ኣእምሮኻ ክረግእ ይገብር፣ ኣብ ፈጣሪኻ ዘለካ እምነት የደልድል፣ ከምኡውን ነዛ ህይወት እዚኣ በይንኻ እናተቓለስካያ ከም ዘይኮንካ የዘኻኽረካ። ናይ ሎሚ ቪድዮና እዚ ይመስል ነይሩ። ነዚ ቪድዮ እንተፈቲኻዮ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንካ ድማ ከምዚኦም ዝበሉ ቀጻሊ ቪድዮታት ክበጽሑኻ ሰብስክራይብ ብምግባርን ነታ ናይ ደወል ምልክት ብምጥዋቕን ናይዚ ቻነል ቤተሰብ ኩኑ። ሰላም ንዓኹም ይኹን። የቐንየለይ።